لومي خاب زقات من حد نقدر نقولكم ممهار خونكم سزخونه نزخونه سب متانك فلتوز ملخت زي ناب كل شير بالوا مكينا هنجزنا بحد بوتا خدناتا مكينا 175 شح كيلومتر زغدت كوينا هوندا سيفيك تشن عسستن كل كونديشنا بتاع صباتي كل ملاماتي اصراريو ميام كل يصري صفوف ولا توشطا ولا دقيقه كونديشنا كل صبو دحر نقل نجر حدا قريلني اتواغا زحت وزنبور اتا مكينا خاب قال نيش دي هرام دلو تسمعيني كل تشيك مزغبركو حجي كميكانيك كل تشوت فتن تخيلي خا ግን ገለገለ ዝሓልፈካ ነገራት ኣሎ ስለዚ ምስ ተጠራጠርኩ ኮምፒውተር እቲ ስካን ምስ ገበርኩ 255 ኪሎሜትር ቼክ ኢንጂን ወሊ ዓለራ ንሱ ከዓ ናይ ሚስ ፋየር ዝብል ማለት እዩ ኣብ ፐርማነንት ኮድ ፀኒሑኒ ሕጂ ኣብ ሰዓት እዚ ፊክስ ገይሮም እዮም ግን ፐርማነንት ኮድ ነይሩ ገና ዴታ አለየ ታ ኮምፒውተር ሲ ታ መኪና ራንጌራስ ዲ አለየቶ 255 ቼክ ኢንጂን ማዕዳ ናይ ማዓሲ ኢለ ቼክ ምስ ገበርኩ እዛ መኪና እዚኣ ኣብቲ ዳሽቦርድ 175 ኪሎሜትር ንኣብነት እዚ ትሪኦ ኣለኹም 76 ድብል ደሎ ስለዚ እቲ ኦዶሜተር ማይሌጅ መሊሶሞ ስለዚ እዞም መኪና ክንገዛለውን መጻና ሽዑ ተኻቲዖምኒ ኖ ኣይኮነን ኣብቲ ዳሽቦርድ ትሪኦ እንደ የለኻን 175 ጥራይ ዝብል ዘሎ ኣነ ከዓ ብኮምፒውተር ገይረ የርእዮም እሞ ኮምፒውተር ከዓ 250 ቼክ ኢንጂን ነይሩዋ ስለዚ እዛ መኪና እዚኣ ልዕልያ ኸይዳ ዘላ ኣብ ኮምፒውተር ዘሎን ብደገ ዝረአ ዘሎ ኣብ ዳሽቦርድን በበይኑ እዩ እዛ መኪና እዚኣ ገለስ ጌርኩም ኣለኹም ኣይገበርንያ ጌርኩም ኣለኹም ኣይገበር መጨረሻ ሽዑ ላዕለን ታሕትን ምስ ኮነ ኣነ ነቶም ክሪኤሎም ዝመጻኹ ካስተመር ወይ ክሊየንት ናተይ ዛ መኪና እዚኣ ተቀይራስ ዝኾነት ማለጅ ኣይተዋጻእኩምና በዛ ሓትዎ ዘሎ ዋጋ 100,000 ብላዕል ኸይዳላ ስለዚ ክሳራ እዩ ኣይትግዝእዋ ኣይተዋጻእ በዚ ምኽንያት ይኻት ሜካኒክ ወይ ቴክኒሻን ትምባላ መኪና ክትገዝእ ከለኻ ካብ ከምዚ ዓይነት ብደገ ዘይርአ ምስጢራዊ ኣብ ኮምፒውተር ዝተሓበ ወይ ካልእ ኮንዲሽን ንዓኻ ዘይበርሃልካ ቴክኒሻን ይሕብረካ እሞ ካብ $1,000 ትድሕን ማለት እዩ ዛ መኪና እዚኣ በቲ ዋጋ ዝሓትዎ ዝነበሩ ናይ $9,000 እዮም ዝሓትዋ ነይሮም ኦኬ ምስቲ ማርኬት ዘሎ ፌር ምስቲ ኣብ ደገ ዘሎ ማርኬት ዛ መኪና ግን 250,000 ድኸደት 175 ለም ክሽቁጥ ከለዉ ግን ኣብ ክሳራ መእተውዎም ነዞም ካስተመር እዚኦም በዚ ምኽንያት መኪና ክትገዙ ከለኹም ኩሉ ግዜ ቴክኒሻን ወይ ሜካኒክ ፀውዑ ቁስ ቴሌፎን ኣብ ዝለዓለኩም ቴክኒሻን ስለ ዝኾንኩ ኣብ ዝኾነ ሰዓት ክሪኤልኩም ይኽእል ብፍላይ ኣብ ኤድመንተን ትርከቡ ካልእ ዝኾነ ሕቶት ኣለኩም ካብ ዛዕባ መኪና ኣብዚ ኮመንት ክትጽሕፉ ትኽእሉ ኢኹም ዝኾነ ዘጋጥመኩም ነገር ተለ ኣብ ኮመንት ክትጽሕፉ ትኽእሉ ኢኹም ኣፍልጦ ተፈሊጥና ጣና ክንዓብ ብዙሕ ሓበሬታ ከዓ ሼር ምስ ዘለና ከም ቴክኒሻን መጠን ኣብ ቀረባ እዋን ኣብ ጋራጅ እውን ከምጻአኩም ከሪአኩም እንታይ ንገብር ኩሉ ክሕብረኩም ብዛዕባ ሜካኒክ ዝኾነ ብዛዕባ መኪና ምዕራይ ዲ ሰርቪስ ዲ ኩሉ ትደልቱ ኮንኩም ከዓ በዛ ቴሌፎን ዝኣደውልኩም ክትሓትኑ ትኽእሉ ኢኹም መፅአ ሰርቪስ ክረልኩም ኸለ ወይ ድማ ናብ ጋራጅ ከምጻአኩም ኸለ ባዕል ክረልኩም ኸለ እዚ ወድሓንኩም